الشيخ اللي أنا نسبسب باله بسم آب وولد ومنفس قدوس أحد أملاك آمين. سدراك زهر كما يكنيهم كما يوعدكم آمين. سمت العلن حيالن زيار أملاكنا بأنا بطم زين رب حباروتو زخبرن استمسجنن يخون أقراري تمعت سألي تمرت دنجل ولا أري تأملاك دان مرت زيار كم زخبر عمتن زخبرت استمسجنتن تخون برغتنا كلهم قدسانو زيار أملاك عدلنا كم فقار أملاك كم تناي وترو على زبنا لومون قالوا كبناي ونخلاتنا زستوعد لبنا خبنا ناتو قدس فقاري يخون بزعلت زي علت كل تنحاسب قدسان قدست عتناسيان كمون قدست إيوب راكسيان خبيرا وعلى خلط قدسانون علو برغتهم يعدلنا كم فقارو قلنا نزل هارو عارستي نابزن قدسات عن السمتان كنبتح أما صحاب قدسنا كابن سنتين حيزة حلي وعلى خذ بالعرسي يكون مالك كابن تاي كابن سنتين اتقال من رخبه وهيك أبيو من يقوم له ودحرنا وين قال ما جوس معرف عسرته وتشعت فقر عسرته شو دشر له تاريخ دحرينا حتى نايتي هفتم من سيب لنا حتى نايمن نايتي هفتم من سيب حجي بزعباتي هفتم من سيب تاريخ ليكوننا خنري تيازدلنا قال طرحنا هنوصل كابن سنتين دغيريه حلي يزبل مالتي حجي حدا انه يبل حدا نابو متيو ممهر يلو ناي زلالم هيوت كورسي انتاي سناي كغبر بولو انتاي سناي غبري كغبر بولو ازمن سيزن غويتا خحاتو هلو ممهر يلو ناي زلالم هيوت كورسي انتاي سناي غبر كغبر حجي لك عيابزي متيلو ممهر يزبلو دولو غويتا ممهر طرح ديكونا خا ناي ممهران انتاي ممهر كبهالون كله غويتا غدت زي بلو ممهر ابنوزو لك عدخونه ممهر مالتي قاليو ممهر دزاربون زغورن حاده يكونن قاليو ممهر كم زغبور يلو نبعلو كنا يكبرني قاليو ممهر نبعلو زي الناس احتناسو يبل قاليو ممهر نبعلو زي قرب قربو يبل قاليو ممهر فتصيمو نسختم كفو زي دل ነገር ንሰባት ግን ግቦሩ ይብል ከማይ ይሁድ ማለት ጎይታ ግን መምህር ክባሃሉን ከሎ መጀመርታን በዓሉ ንሱ አብነት ኮይኑ ደሓር ድማ ሰዓቡ ዝብል ማለት ጎይታ ተናስሑ ክብለና ከሎ ጎይታ አነ ሩሩህ ናባይ ተመለሱ ክብለና ከሎ ንምቅባልና እንታይ ኮይኒ ድልው ኮይኒ ማለት ጸልዩ ክብለና ከሎ ንሱ ጸልዩ ስገዱ ክብለና ከሎ ንሱ ሰጊዲ ጹሙ ክብለና ከሎ ንሱ ጸሚ ኩሉ ዝኾነ ግቦሩ ዝበለና ንሱ መጀመርታ እንታይ ኮይኒ አርአያ ኮይኑ አብነት ኮይኒ ማለት ስለዚህ አብነት ከሆውን ዝኽእል ብቁዕ መምህር ጎይታ ጥራሕ ማለት በባህሪው ንሱ ፍጹም በባህሪው ንሱ ልክዕ ማለት ስለዚህ መምህር እንተበሎ ክውሕዶ ኻማኒ ናይ መምሃራን መምህር ልክዕ ዝኾነ መምህር ማለት እትሕቶ ግን እንታይ ነይሩ እንተልና መንግስቲ አምላኽ መታን ክወርሲ ወይ ከዓ ዘላለም ህይወት መታን ክወርሲ እንታይ ሰናይ ግብሪ ክገብር እንታይ ሰናይ ግብሪ ክገብር ሕጅና አብነት ካብ እምነትና ወፃኢ ዝኾኑ መናፍቃን እንታይ ይብሉ ንድሕነት ግብሪ አድላይ አይኮነን ጎይታ ጸምልናይ ጎይታ ከምዝ ገርልናይ ስለዚህ ንሕና ይጾምኒና ዝብሉ ለው አካላትና አብነት ማለት ነቲ እምነቶም ድሕር በአፍካ አሚን ካን ተዳ መስኪርካሲ ብልባ አሚን ካ በአፍካ አንተ መስኪርካ እንታይ እኹል ይበቃ ንጎይታ ከምናይ ውልቅኻ መድሓን ድሕር ተቀቢልካዮ ድሕን ካይኻ ዝብሉ ሰባት አለው ሓቀ መጽሐፍ ዝብለና ናይ ዓለም መድሕን እንታይ ኮይኑ ተወሊድልኩም አለሞ ደስ በሉ ተሓጎሱ ምሽ ተመላኽነቶም ጋሶት ከበስከሮም ከሎ ንዓለም መድሃኒት ዝኸውን ኣብ ዓድዳዊ ተወሊድልኩም ይሞ ደስ በሉ ተሓጎሱ ስለዚህ ጎይታ ናይ ውልቅ መድሃኒት ዘይኮነ ናይ መን መድሃኒት ናይ ዓለም መድሃኒ ዓለም እንብለውን ስለዚህ ማለት ስለዚህ ጎይታ ከምዝ ገይርልኝ አይገብርኒ ዝባሃል ነገር የለን ማለት እምነት ጥራይ አኻሊ አይኮን አሚነ ስለዚህ በልካ ንድሕነት እሱ ያኽለካ ማለት አይኮንን ፈጽሙ ዝኾነ ሰው ላይ ይግባና ማለት على حواري قدس يعقوب بنوصر انتهى له امنات بزي جبري موتيتي موتيا امنات جبري دحر زي بالله موتيا بامنات تمسكر له مع بوتات كن رخلنا امين سلاز بوليكون انتهى انا تزعمنوا بتكبار سلاز فتصموا معناتي سلاز امنات كا مغلص انتهى كله خلالو جبري كله خلالو معناتي ጎይታ ወን እንታይ ይል ወድሐሪልና ሰናይ ነገር እንታይ ግብረ ክገብር መንግስት አምላክ ወርስ ዘላለም ህይወት ወርስ ክብሎ ከሎ በአይምን ክድሕኒ ኃይል ወድ አይበለም እንታይ ይዝብሎ ዳ ድሐሪልና ኢየሱስ ካ ንምንታይ ከብዛዕባ ሰናይ ነገር ተሓተኒ እቲ ሰናይ ሰሓደ እዩ
ናብ ህይወት ክታቱ እንተለለኻ ግና ትእዛዛት ሓሉ በሎ እዩ ሕጂ ብዛዕባ ሰናይ ነገር እንታይ ሞታ ሓተኒ ኢሉ ንምንታይ ድሕር ኢልና ሰናይ ነገር እንታይ ሓደ ፍሉጥ እዩ ማለት እዩ ሕጂ ሰናይ ነገር ወይ ድማ ግብሪ ጽድቅ ንምግባር ግድን ትምህርቲ የድልየና ግድን ቤተክርስቲያን ከድና መምሃር የድልየና ንምንታይ ድሕር ኢልና እግዚአብሔር አምላክ እንታይ ይብልና አእምሮ ለና ምስ ኩላትና ኣይኮነን ዶ ሰባት እንስሳታት ከማነ ንዖም ዝሰማዕ መግቢ ብሽታ ድዩ ብጣዕሙ ድዩ ፈሊጦም እንታይ ይገብርዎ ይፈልይዎ ሓቀ እቲ ዘድልዮም ይወስድ እዮም ስለዚ ክምርምሩሉ ዝኽእሉ ዓቕሚ ኣለዎም እቲ ንዖም ዘድልዮም ንምውሳድ ማለት እዩ ወዲ ሰብ ከዓኒ ሕማቕ ድዩ ጽቡቕ ድዩ ንምፍላጥ ሰብ ምቕታልሲ ሕማቕ ድዩ ክፉእ ድዩ ምፍላጥ ትምህርቲ የድልየካ ድዩ 10 ትእዛዛት ግድን ክትፈልጦም ኣለካ ነዚኣ ንምፍላጥ ሓሶት ጌጋሪ ሓቂ እዚ እኮ ብተፈጥሮና እንታይ ንገብሮ ኢና ንፈልጦ ኢና ማለት እዩ ኣይናይ ሰናይ ግብሪ ኣይናይ ሕማቅ ግብሪ ብተፈጥሮና ንፈልጦ ኢና ኣእምሮ ስለ ዘለና እግዚአብሔር አምላክ ኣመዛዚና ክንከይድ ሓሲብና ክንውስን ብምርጫና መሰረት ክንከይድ ኣእምሮ ዝበሃል ስለ ዝሃበና ክፉን ጽቡቕ እንታይ ንገብር ኢና ንፈልጥ ኢና ስለዚ ጎይታ ኢልዎ ስለምንታይ ብዛዕባ ሰናይ ነገር ተሓትት ሰናይ ነገር ዳ ፍሉጥ ሓደ እዩ ስለዚ ናይ ዘላለም ህይወት እንተለለኻ እንታይ ግበር ኢልዎ ትእዛዛት ሓሉ ስለዚ ፍሉጥ ትእዛዛት ሓሉ ድሕር ናይ ዘላለም ህይወት እንተደሊኻ ድሕትት የብልካን ሽዑ ቀፂሉ ግን እዚ መንእሰይ ካልእ ተወሳኺ ሕቶ ስለ ዝነበሮ ንሱ ድማ ኣዮኔት እየን በሎ ይብል ትእዛዛት ሓሊልዎ ምስ ጎይታ እዚ መንእሰይ ከዓ መሊሱ ኣዮኔት እየ ተንክሕልዎን ዝግባአኒ ትእዛዛት ኣዮኔት እየ ኢየሱስ ከዓ ኣይትቕተል ኣይትዘሙ ኣይትስረቕ ብሓሶት ኣይትመስክር ኣቦኻን ኣዴኻን ኣኽብር ብጻይካ እውን ከም ነፍስኻ ኣፍቅር በሎ ይብለና በል እንተ ደኣ ደሊኻስ ከም ተቐዲምና ዝበልናዮ ማለት እዩ ብኣየመን እምነት ጥራሕ ይኹል ኣይበሎን እንታይ ደኣ ንእምነትና እንታይ ከም ዘድልዮ ክነግሮ ከሎ ግብሪ ከም ዘድልዮ ስለዚ ካብተን ትእዛዛት ዝተወሰና ጠቒሱሉ ኣይትቕተል ኢልዎ ተግባር እዩ ዝሓቀይ ኣይትዘሙ ኣይትስረቕ ብሓሶት ኣይትመስክር ኣቦኻን ኣዴኻን ኣኽብር ብጻይካ ከም ነፍስኻ ኣፍቅር ንኣብነት ገሊኦም ሰባት 10 ትእዛዝ ከም ናይ ኦሪት ከም ዝሓለፈ ገይሮም ዝሓስብዎ ኣሎ ኦሪት ግን ዝሓለፈ ዝተሰዓረ ሕጊ ኣይኮነን ዝኽንፈልጦ ይግባአና ማለት ስለዚ ኣይኮነ ድማ ጎይታ ኣብ ሓድሽ ኪዳን እንታይ ኢሉ ኣይትቕተል ኣይትስረቕ ኣይትዘሙ ብሓሶት ኣይትመስክር ንብጻይካ ከም ነፍስኻ እንታይ ግበር ኣፍቅር እንዳበለ እቲ 10 ትእዛዛት ንዑ ከጽንዖን ክፍጽሞ እንዳኣ ከም ዝመፀ እምበር ከድምስሶ ከም ዘይመፀ ብግልፂ ክነግሮ ከሎ ንሪኦ ማለት እዩ ሕጂ ኣብዚ እቲ ደስ ዘብል ነገር ዝመፅእ ግን እዚ መንእሰይ እንታይ እዩ ብሎ ስዑ እቲ መንእሰይ ድማ ዝተረፈ ንዳ እንተሎ እምበር ነዚ ኩሉስ ካብ ንእስነተይ ሒዘ ሓልዮ እየ ወይ ከዓ ሓልዮ ኣለኹ በሎ ይብለና ስለ ቃልዩ ይኽበር ይመስገን ሕጂ እዚ መንእሰይ ካልእ ዳ እንተሎ እምበር እቲ ካልእ እዚ ዝበልካዮ 10 ትእዛዝ ተገይረ ሓልየ ካብ መዓስ ካብ ንእስነተይ ሕጂ ናይ ብሓቂ እዚ መንእሰይ እዚ ብምንታይ ኢና ናይ ብሓቂ ምዃኑ ንፈልጥ ወይ ድማ እዚ መንእሰይ ነዚ ሕጊ ከም ዝሓልዎ ንፈልጥ ብምንታይ ኢና እንተኢልና ጎይታ እንታይ ይበሎ ኣይጎሰፀን ሓቀይ እንተዝሕሱ ነይሩ ክድናገር እንተዝፍትን ነይሩ ንኣብነት ዓንተ ወይ ድሕር ብደንብ ሰሚዕኩም ተኾንኩም ናይ ቅዳሴ ወንጌል ክንበብ ከሎ ናይ መን ታሪክ ተነቢቡ እስከ ወንጌል ዮሃንስ ዓንተ ወይ ናይ ቅዳሴ ወንጌል ክንበብ ከሎ ዘክሩ ናይታ ኣብ ዝሙት ተረኽበት ሰበይቲ ታሪክ ተነቢቡ ምስ ሕጂ ረይ ጎይታ ከስተምር እንከሎ ኣይሁድ ድማ ንሓንቲ ብዝሙት ዝረኽብዋ ሰበይቲ ሒዞማ መፅም ሓቀ መፅም ድማ ንጎይታ እንታይ ኢሎሞ ነቢ ሙሴሲ ኣብ ሕጉ እንታይ ኢሉ ኣሎ ብዝሙት ዝተረኽበት ሰበይቲ ብዳርባ እምኒ ክትክተል ይግባኣ ስለዚ ስኻ እንታይ ትብል ኢሎሞ ትርጓሜ እንታይ ዝብለና ክፍትንዎ ደልዮም ብክልተ ክሕዝብዎ ደልዮም ብኸመይ ብክልተ ድሕር ኢልና ኣብ ዝሙት ተረኺባ እሞ ከምቲ ሕጊ ሙሴ ትቀተል ድሕር ኢሉ ጎይታ እንታይ እዮም ክብሉ ኣይ ሕያዋይ ጓሳይ እቲ ሕያዋይ ጓሳስ በጃ ባጊዑ ይሓልፍ ኢሉ እናስተምሃረስ ግን እንታይ ይብላ ኣሎ ቅተልዋ ይብላ ኣሎ ለካ ጨካኒ ክብልዎ እዮም በቲ ካልኣይ መንገዲ ኸን ኣይ መሓርዋ ድሕር ኢሉኻ እንታይ ክብሉ እዮም ሕጊ ሙሴ ኣፍሪሱ ክብሉ ብክልተ ክሕዝዎ ኢሎም እዮም ንሶም ያ ተበላሒቶም ተባሂሎም መፅኦም ማለት እዩ ጎይታ ግን እንታይ ገበረ ኢሉና ደኒኑ ክፅሕፍ ጀመረ ክፅሕፍ እንከሎ ድማ ነፍሲ ወከፍ ሓጢኣቶም እንታይ ኮይኑ ኣብ ገዛ ግንባሮም ወፂ ማለት እዩ ስለዚ ናተይ ሓጢኣት ኣነ ኣብ ናይ ዲያቆን ግንባር የንብቦ እሱ ከዓ ናቱ ሓጢኣት ኣብ ናተይ የንብቦ ሕጂ ጎይታ ኣብዚ እንታይ ዝገብር ደሎ ድሕር ኢልና
إذا سويت حاجات يبلا نايبلا نقول أي بدلتنا أيبلومن كم يلوم دي أي بدلت بدل يبلا نقول فواي كنا نيلوم أنت إذا كلاتكم صحاتكم أنت يهم مالك حاجات نياتاتكم من يخقوات له نسان تزموت إسقاها سريكا نسان تزموت نسقاها حاسقة نسان تزموت نسقاها سبكتيلكا مش كمي أي تقتل أي تزمو أي سرق كل سنة سلز استفعل على حاجات كلاتكم أنت يجيركم يخون فتسمكم ما يخون كامناتكم زبز حاجات زجوراتو يهبلان من قوات له حج نساتهم جن نساتهم صاركان نعاها هم عاد يجيرهم كنت كتلام تيم حكا سلازي قويتا يحسوهم زلوا نساتهم بعد حاجات نتات كم زخونهم سلازي فلت أنت يجيروا حاجاتهم كقالوا عمون كله مالتي جن يتصبون قارو قويتا دما حجي أنا نايدي أكون حاجات أنت رافليتيو حماقي كمبري كلني ويكانوا سناتي حاجات تفليتو كمبرني كلني سلازي أبناتي جنبار نايمن حاجات يزري ينسو ناتو أنا خاب ناتو جنبار نايمن حاجات يزري ناتي مالتي سلازي نفسه كسب ناتو حاجات كم زري غيروا مالتي سلازي أمور داتا بلو حرايلو يتحاجات زي جبارة مجمرتا نسو من يدربي الله يلوم دحار كلهم جن تجيرهم حاجة سلز جوارو جن أمانهم دربي أبيلهم حافيرهم تجواريو حارة دحار دحريتهم مالسي بالمالات قويتان نسان ترح تعرفهم أنت بيت دم كسر استخدام يالله يلوا ولا حدا كايلني لاتهم تاسبيت خان نفعتي عاي فردتهم لك أنا ترى حتى تنها مسلين نيرو لك ولا سبحات تجمالي عاي بلت أنت تاسبيت عاي فردت النساون مالتي دحار بالي أنا وناي فردكني فردتك خابزي يلو أنا وناي فردكني سلاز حاجات كم زدبرت جن ما تانك تفلت عن حناون ما تانك تفلت قوي تان تايلوا دقيمكي ها أي تبدل سلاز أقدم أنت يجراني رأي مالتي بدل جيلاني رأي مالتي سلاز قوي تقول لجزية تعب كان مسيلهم جن كاتر كان زي كون غربو خلو أنت يقبرون يفشلومي يحفرومي حاجاتهم يومي مالتي سلاز إزمان سيجن جينا حبل سنة يكو حال قبله خلو أي قصة أم قويتا أي بولهم كم مالت السوتر حكوا يكون نبوسحات أبزنا يزوموا استرخوا سويت ترى حدا يبونس تاسمراوي سويت نذكر عينا مش حموسة سوتني رومخي زحجي شاد شاي زلوا سبعيك أيكون نيرو اتناعت أنا قرت أجر لاي قريت لاي ناي سبعة أوش أم زلون تاي قبري قويتا يفلتي حوار أنا نايلو كان أبو خمس كله أب تحت أم بلس كله حنتا قبر كحيلو ريكاني ريلو حكى كماني سبات انتاي كم زي قبر وغير زنقرايكا سبات نات كان لغير كم زي فولت وغير سخات راح تفولت نغير اي زنقر قويتا مالتي انت داني زي مسخاف تمسلولو دليخا مالتي سلازي اذا ما نسيجن اي حاسوون ولا ناي سمون لمصي ويكا ناي سمون زلمصي زبحال قدس ابو تاريخ علنا مش دحراي كبتم سب عنك تناردت سلازخونه بقدسنا يد ذكر اذا سمون زلمص لمصاوي فريساوي سبعي نير مجمرتا نغويتا نابيتو عديمو دحر نابيتو مسعدمو امساح مسقربه غويتا ابيتو حنت حاطز نبرت سبيتي شتو حيزا نابيتو متى مريم انت فرت مالتي ازيا مريم انت فرت دما بزموت ياتفلت زماويت مهان عدمو لزفلتا استمسكر الله زماويت ግን ካብ ኃጢአታ ተመሊሳ ንጎይታ ክረኽበ ኢላ ብልባ አንቂላ ኣዝዩ ክቡር ዝኾነ ሽቶ ወይ ድማ ጨና ሒዛ ናብ ቤት ስምዖን ከም ዘሎ መስማዓት ናብ ቤት ስምዖን መጽያ ድሓር ናብ ጎይት መጽያ ድማ ጨና ኣፍሲሳትሎ ንጎይታ ብንብዓታ ድማ እግሩ ሓፂባ ብጨጉራ እንታይ ገበረተ እዩ ደረሰት ሓቀ ኣብዚ እዋን እዚ ግን ስምዖን ብውሽጡ እንታይ ክገብር ጀሚሩ ክመራመር ማለት እዩ ሕጂ ለካ ነቢዩ ዝኸውን ኢሉ ንጎይታ ናብ ቤት እትይዎ ክብርን ምስጋና ንዑ ይኹን ነው እዚ ሰብኣይ እዚ ሲሉ ክብርን ምስጋና ንዑ ይኹን ነው ነቢ እንተ ዝኸውን ነይሩ ኢሉ ብልቡ ይኩን ብኣፉ ይኮን ብልቡ ግን ክመራመር ጀሚሩ ነቢ እንተ ዝኸውን ነይሩ ከምቲ እናሓስቦ እዚያ ሰበይቲ እዚኣ ምን ምዃና ፈሊጡስ ኣብ ቅድሚያ እንታይ ምገበረን ኣይ ምቓር ክትንክፎ ድማ ኣይ መፍቀደን እናበለ ብልቡ ክመራመር ጀሚሩ ንሳ ሓጢአተኛ ንሱ ግን ሓጢአተኛ ከም ዘይኮነ ገይሩ ብውሽጡ ክሓስብ ጀሚሩ ጎይታ ግን እሱ እውን ክመሃር ስለ ዘለዎ እንታይ በሎ እዩ ዝብለና ስምዖን ስምዖን ኢሎ ሓደ ነገር ክሓተካ መልሰለይ ኢሎ ሕተት ጎይታ ምስ በሎ ድማ ሓደ ሰብኣይ ንኽልተ ሰባት ገንዘብ ኣለቂሕዎም ነቲ ሓደ 50 ነቲ ሓደ ኸ 500 ክልቲኦም ግን ዕድኦም ክኸፍሉ ይከኣሉ እቲ ሓደ ክንደይ 50 እቲ ሓደ ኸ 500 እቲ ሓደ ብሑድ እቲ ሓደ ኸ ብዙሕ ማለት ክልቲኦም ግን ክመልሱ ይከኣሉ
دحاري اتعلق حاجة نخلت يوم محيروهم بكا كم هي يكون لكم يلوم أيتي تشنقوا كتكفلوني لكم يلوم أبزو وانزي كل كلت يوم تايكون تحبي سمحكي جن قويتا شو عني سمون تحطون تايزولا كابزيهم كلت اتي عدوم استحارة قول لهم سي زيادة زفكرون زي زمحارهم سمهني لهم ماني زيادة زفكرون اتي بوزوح استحارة قول له اتي بوزوح استحارة قول لي له تصبغ ملاسك هايلو إذا سبيت استريال الله هايلو نابيتك أنا خابزاتو نيقرأيك حتى ما يهاب كانني له حجي فقرنا من زواتات رزلو فقرنا مريم انت افراتن فقرنا يسمون زلمتني مالتي نابيت كاته اجري بمايك حصب كمان ما يهاب كان نساكن بنبعتن تاي غبرت له حصبت شكو مانه منقص مدرس يهاب كان نساكن بجوغرا اجرين تاي غبرت درزت نسخ زيت قبا كان نساكن شتون تاي غبرتن قبت سلاذ بوزو حاف قراامو بوزو حكا حاتاتن تكوين الله تحديق الله حجي ابزون لك اذا سبيتكو حاتات تاي غبرتن سمون سلامنتاي تحمي ايبولن انتاي حاجات غيره ግን ብዙሕ ስለ ዘፍቀረት ብዙሕ ሓጢያት ተገይርላ ተሓዲግላ ኢልዎ ማለት እስኻውን ሓጢያት ገይርካ በዓል 50 ንሱ በዓል 50 ተሓዲግሉ በዓል 500 ተሓዲግሉ ሓቀይ በዓል 500 ሰባለት ንሰያ በዓል 50 ሰባለት ንሱ ንስኻውን ሓጢያትካ ከምናታ ዋላ ይኹን እምበር እንታይ ገይርካ ኢኻ ሓጢያት ገይርካ ኢኻ ተሓዲግልካ ንስኻ ብዙሕ ኣፍቅራ ብዙሕ ሓጢያት ገይራኻ እቲ ብዙሕ ዝገበረት ሓጢያት እንታይ ኮይንላ ተሓዲግላ እንታይ ስለ ዝገበረት ብዙሕ ስለ ዘፍቀረ ስለዚህ ጎይታ ሁሉ ጊዜ ነቲኦም ከምስሉ ዝፍትኑ እንታይ ገብሮም ነይሩ ልክዖም ይነግሮም ነይሩ ሓጢያቶም ይዘክሮም ነይሩ ማለት እዚ መንእሰይ ግን ኣነስ ካብ ንስነተይ ጀሚረ ሓለየ ክብሎ ከሎ ትርጓሚ ከማን እንታይ ዝብለና ጎይታ ሪኡስ ፈተወ ዝብልኮ ጎይታ ሪኡ ፈተወ ምክንያቱ እዚ መንእሰይ ዝድነቕ መንእሰይ ብምንታይ እንተልና ካብ ንስነቱ ጀሚሩ ነተን 10 ሕግጋት ተገይሮን ሓሊወን ኣብዚ ኩሕጂ እዚ ሕጊ እዚ እስከ ንዘክሮ مقتال يلن دي أمونغونا مقتال الله يلن الله إذا حجن سمع زلنا نصوص يكون حاونا حفتنا حاو سواين سويتني سوايا مقتال الله إذا ما نسيكين كابن سنوات أي تقتل نسبة الحق تاجر حالي محساوي يلن دي مونغونا متحسس أوله مسرر أوله مزما أوله لوم كمان بقهر نخونا يمسأله مالتي معبالنا تبعله مالتي ስለዚህ እዚ መንእሰይ ዝኽድን ነቕ ዝግብኦ መንእሰይ እዩ ካብ ንእስነቱ ጀሚሩ ሕጊ እግዚአብሔር ዝሓለወ ከመይ ዝበሉ ወለድ ዘዕበይዎ እዮም ማለት እዩ ሕሰብዎ ከመይ ዝበሉ ወለድ እዮም ይዕብዮም ነዚ ዋላ ወለዱ ክኽድነቑ ዝግብኦም ምክንያቱ ካብ ንእስነቱ መንእሰይ እዩ ወዲ ክንደይ ዓመት ምዃኑ ኣይተፀሓፈን ግን መንእሰይ ተተባሂሉ ኩሉ እቲ ናይ ንእስነት ዕድሚኡ ሕጊ ብምሕላው ተገይሩ ማለት እዩ ሓሊፍ ዳሓራይን ኮላ ሃብታም ኢኻ ሃብታም መንእሰይ እዩ ዝብሎ حفتن كنسو خاماني كلو خاماني كابتن تأساسات انتهي قبر أي وطن حفتمات بوزح جزية بزموت كور كونرينا بسرقي زي حفتم يلن كبار نسمعين حاجة إذا ما نسي سجن سرقي يوبولون زموت يوبولون حاسوت يوبولون نبص أيو خاخم نفس انتهي قبر نيرو يفكر نيرو مال سلازي قويتا بليلو أحد تترفتك حانت قنتا كويناتك اللايلو تعرفوا مخنياتو نايزل عالم هيوت كورسن دي خاتب الزلها ፍጽምና እንዲኻ ደሊኻ 10 ሕግታት እንዲኻ ፈጽምካ ሕጅሪ ተረፈካ እንዲኻ ተሓትት ዘለኻ እወ በል ዘለካ ሃብቲ ሸየትካ ንድኻታት ተግበር ሃቦም ሽዑን ዓመፅኻ እንታይ ግበረኒ ኢሎ ተኸተለኒ ኢሎ ኣብዚ እዋን እዚ ግን ተመልሰይ ብዙሕ ገንዘብ ስለ ዝነበሮ ጉሂው እንታይ ገበረ ይብል ተመልሰይ ይብለና ማለት እዩ ሕጂ ኣነ ግን ከዘክሮ ደልየ ዘለኹ ነገር እንታይ እዩ ድሕር ኢልና ጌና ኣንሕና ንኣብነት ኩሉ እዚ ምድሪ ሓበሻ ዘሎ ህዝቢ ሕጂ ዘለና ጾም እንታይ ሞ ጾመ ፍልሰታ ሓቀይ ጾመ ፍልሰታስ መዓስ ኢና ንፈልጦስከ ብንስነትና ምሽ ሕጂ ደቅና ኸ ነስዕቦ ደለና ሓደ ንደቅናስ ነኸትሎም ደለና ካልኣይ እቲ ብንስነትና ድጀመርናዮ ክሓሊና የለለና ሕጂ ኸ ከምቲ ናይ ቀደም ብደስታ ብሓጎስ ፍልሰታ መፅያ ይናሮ ንፀውም ኣለና ህፃናትና መታን ከምኡ ክገብሩ ከንሰርሕ ደለና ناب النسي حجي حالة تمكن يرمش نايدي أكون ولا عامتي حجي مرة آخر نسمعك لنا نسوقا ونيركيخي دايم زمر رغني رم كانت ببريقا نهزان يعبيلنا نولد عقبالنا نهزانات يعبيلنا نولد عقبالنا إيش يتبغي تمرق حاجة جن هزانات بتسقى عابي تخينهم ولد انت خبر له كسر حلو كل جيسة كخنا ذكرهم مقولنا عنهم ولدي كتمو خما تخلو ህፃናት ዕብየልና ብጸጋልካ ጥራሕ ምፍና ዋይኮን ቀሊል ኣይኮነን እሞ እንታይ ግበሩ ክትብሎም ኣለካ
سرحو كتب لهم كتكلالك نبيت غرسيان حزكم ممتو بيت غرسيان كم زمالالس غورو غويتا كل عريلو ابز وانجل معرف 10 ساعات سنتاي زول فقد 10 5 10 6 زلو ወይ 10 4 10 5 ህፃናት ናባይ ከሞቱ ሲ አይተኸልክልዎ ምንታይ ማለት ይግደዚ ህፃናት ናባይ ከሞቱ አይተኸልክልዎ ማለት ምንታይ ህፃናት በተፈጥሮም ናባይም ከሞቱ ዝደሊ ናብ እግዚአብሔርም ከሞቱ ዝደሊ ስለዚህ እንታይ ትግበርዎ አይተኸልክልዎም በዓለም ተላዕለም ከሞቱ ይኮሉን የምልክ ካብ ገዛት እሱ ኢሎም ናብ ቤተክርስቲያን ከሞቱ ይኮሉን ግን ተፈጥሮም ንመን ይዝደሊ ድሕሪልና ንእግዚአብሔር ስለዚህ ናብ ቤተ ክርስቲያን ሒዝናም ክንመጽ ይግባአና ማለት እንታይ ዝብል ዘሎ ንሕና ሒዝናም እና ንመጽ ኩሉ ግዜ ከይትብሉ كوميلكم كي تحاسبوا تنحيلهم تخونوا يخولهم ديدلي وخونوا يخولهم مالتي ስለዚህ አበርት ዒናን ተንገብር ንخيل አለን ክንሰርሕ ንክእል አለን ደቀና ካብ ቤተ ክርስቲያን ካብ ፍቅሪ ቤተ ክርስቲያን መታን ከይርሕቁ ማለት ምክንያቱ እቲ ብንእሽቱ ከሎ ዝሓዛ መንገዲ ህፃን እንታይ ይገብራል ከም ጥበበኛ ሰሎሞን ዝበሉ አይገድፋን ንህፃን ታኸዳ ዘለዎ መንገዲ አርዮ ኢሉ ምስ ዓበይኻ ካባ እንታይ ይገብርኒ አይወፅን ይፈጽሙ ማለት በአይ ዝም አላለ ስለዚህ ጎይታ ተሐተት ይዝገብረና ዘለኮ ህፃናት ድሕርና ቤቱ ዘይመጹ ተሐተታይ መኒ ማለት ወለዲ ምክንያቱ አይተኸልክልዎም ኢሉ ጎይታ ኩሞጹ ለዎም ቦትኦም አውኡ ንዓዮም ዝደሊ ስለዚህ እንተራ ኸልክልኩሞም ተሐተት መን ይኹም ማለት ወለዲ ይኹም ማለት ስለዚህ አንተ ያቀድም አቢለ ቅዱሳት አንስቲ አትናስያን ቅዱስ ኢዮጵራክስያን ለማዓንቲ ይخبራ አይለኛ ቅዱስ አትናስያ ምክንያቱ ንምንታይ የዝሁሉ ደምጾ ዘለኹ ህፃን እታ መንገድቲ አንተራ ሪዋ اتزغبعك ጻዕሪ ጌርካ እንተዳ ዕቢኻ ዋላውን ካፍታ መንገድ እንተ ወፀ ድሓሬግን ዝምለሰሉ ዕድል ኣለዎ ማለት ምክንያቱ እግዚአብሔር አምላክ እቲ ዝነበረካ ፍቅሪ ዝርስ አምላክ አይኮነ እቲ ዝነበረካ ፍቅሪ ዘኪሩ እትምለሰሉ አጋጣሚ እንታይ ገብረልካ ይፈጥረልካ እዩ ማለት አብናይ ቅዱስ አትናስያ ታሪክ ንሪኦ ነው ሲዩ ቅዱስ አትናስያ ሲ አብ ግብጺ ምድረ መኑፍ ዝተባሃለ ከተማ ተነበር ዝነበረት ቅዱስያ ስድራ አዝም ሀብታማት ነበሩ ይብለና ስድራ ሀብታማት ነበሩ ካብነ ስነታ ኸላ ድማ መንገድ ክርስትና መሃር ዋዩ መንገድ እንታይ ሚሮማ ክርስትና ድሓር ተኸታቲሎም በበሪጋ ድማ ክልቲኦም ወለዳ ዓረፉ ይብል ወለዳ ምስ ዓረፉ ግን ኣዝዩ ብዙሕ ሃብቲ ስለ ዝገደፉላ ብዛዕባ እቲ ሃብቲ ክትሓስብ እንከላ እንታይ ተገበርኩ ንእግዚአብሔር ክሐጉሶ በዛ ሃብቲ ኢላ ሓሲባ ኣብዚ እዋን እዚ ከምዚ ኢልና መቸም እንታይ እንተገይረን እግዚአብሔር ድሐጉሶ ድሕር ኢልና እግዚአብሔር አምላክ እንታይ ዘምፀልና ሰናይ ሓሳባት ብድሕሪኡ እንታይ ሓሲባ ኣይ መነኮሳት ዝዕርፍሉ ድኻታት ዝተሸገሩ ዝዕርፍሉ ኣባይቲ ክሃንፁ እሞ ተቐባሊት ኣጋሻ አብርሃማዊ ናብራ ክነብር ኢላ ማለት እዩ ሰናይ ነገር ስለ ዝኾነ ድማ ሓሲባ ኣገልገልቲ ኣዳልያ ድማ ከምኡ ጌራ ኣባይቲ ሃኒፃ ኣጋሽ እንታይ ትገብር ነበረት ይብል ከም ኣቦና አብርሃም ትቕበል መነኮሳት ካብ እናብን ክመላለሱ ከለዉ ትሕድሮም ትቕበሎም ኣብሊኣ ኣስትያ ስንቂ ሂባ ድማ ተፋንዎም ነይራ ነናቦቶም መነኮሳት ድማ ፈተውዎ ኣብ እቲ ዘመን እቲ ከዓ ራብዓይ ክፍለ ዘመን ቅዱሳን ከዋኽብቲ መሊኦሞ ዝነበሩ ዘመን ስለ ዝኾነ ብፍላይ ኣብ ገዳም አስቄጥስ ዝነበሩ ቅዱሳን ብጣዕሚ ይፈትዋን ይኽብርዋን ነበሩ ይብለና ማለት ምክንያቱ ንኣገልግሎቶም ደጋፊት ስለ ዝነበረት ማለት እዩ ሕጂ መቸም ከምዚ ዓይነት ሰናይ ነገር ክትገብር ከለኻ ኩሉ ግዜ ብፀጋመን ኣሎ ፈታን ኣሎ ፀላኢ ሰናያት ማለት እዩ ሰናይ ስራሕ ዘይፈቱ ወይ ከዓ ግብሪ ጽድቅናትና ወይ ከዓ ንሕና ክንወድቕ ጥራሕ ትምኒቱ ዝኾነ ፀላኢ ሰናያት ክፉእ ገባሪ ዲያብሎስ ኣሎ ስለዚ ኩሉ ግዜ ይፍትና ነይሩ ድሓር بخمي كفتنا جمير انتبلنا دما غوربا بتا وانت محاورا قدوس باولوس እንታይ ይልሎ حماق عركنتي ناتي ጽቡቕ ልማድ እንታይ ገብረ የጥፎ ማለት حماق عركነት ነቲ ጽቡቕ ልማድ የጥፎ ወይማ ዓረኽቲ ክትመርጹ ከለኹም እንታይ ግበሩ ተጠንቀቑ መሓዙትና ይዓረኽትና እንታይ ክንገብር ኣለና ክንመርጥ ክርስቲያን ዝበሃል መሓዙ እንታይ ዝገብር ዝመርጽ ይብደንብ ማለት ምክንያቱ ነትናትና ጽቡቕ ልማድ تحمى عركنا تغور سلازخل كتفوس لازخل بزحات سباتكو أناكو كمزي نباركون عركي لكن من أناكو خمسين نباركون محازايا خمسين مهيرات أناكو خمسين نباركون كمزي كو خص تخيلني كمزول سبع الحكي سلازي قرابتا زخل له ملك حسكي زخل له حبت حسكس سلام انت اخن استاك من زيتك من تطفئ لله بينك عندي خزال لخ قدي دحاري ገንዘብክ مستودد اخن تاخذ كون እናበሉ ካለ ወይ ድማ ካብት ሰናይ ግብሪ እንድሕሪት ከምትብል ገበሩ ዋይብል ማለት በዚ ፈተና ዝወረቀት ይብል ካብዛ ሓሊፉ ድማ ገንዘባ ኣብ ኮንት ነገር ከተጥፍኦ ጀመረ ለዘይ ውዳ ነገር የለንካ ገንዘባ እንታይ ኮነ ይብል ናይዛ ቅዱስ ሰዓትናስያ ተወደአ ይብል ማለት ድሓር ምስተወደአ ድማ ዝገደደ መቸም ዲያብሎስ ሓንሳብ ዕድል ተሂብካዮ ሓንሳብ ናቱ ሕማ ግብሪ እንተዳ ጌርካ መሊሱ ከዓ
ካብኡ ዝኸፍእ ሕማቅ ግብሪ ክትገብር እዩ ዝምኽረካን ወይ ከዓ ዝመርሓካን ማለት እዩ ስለዚ ኣብ መወዳእታ ገንዘብ ዘይብላ ምስ ተረፈት ድማ ከማኽርዋ ከለው ኣይ ሕጂ ዘላቲ ክዕድል ሲሎማ በቃ ንዝሙት ቤትክ እንታይ ምግባር ምኽፋት ይበልዋ ይብል ማለት እዩ እቲ ናይ ቅድስና ዝነበረ ቤታ መላእኽቲ ዝመልዎ ዝነበሩ ቤታ ድማ ናይ ዝሙት ቤት ኮነ ይብል ማለት እዩ ስለዚ ዝሙት ደልየ ዝኣቱን ዝወፅን ወይ ከዓ ዝኣትወሉን ዝወፀሉን ስፍራ ኮነ ይብል ማለት እዩ እዚ ነገር እዚ ኣብ ኣስቄጥስ ገዳም ዝነበሩ ቅዱሳን ኣቦታት ሰምዑ እሞ ብጣዕሚ ድማ ሓዘኑ ይብል ምእንታኣ ድማ ጸሎት ጸለዩ ይብል ድሓር ካብ ኩላቶም ሓደ ኣቦ መሪፆም ድማ ንዓ ኸይዱ ዝመኽራ ዝምዕዳ ካብቲ ዝኸደቶ ሕማቕ መንገዲ ዝመልሳ ድማ መሪፆም እቲ ቅዱስ ኣቦ መን ነይሩ መስለኩም ኣባ ዮሃንስ ሓፂር ቃል ሕይወት የስማዓልና ትፈልጥ ዲኹስ ታሪኻ ኣቤት ንፍዕቲ ኣባ ዮሃንስ ሓፂር ሕጂ ናይ ኣባ ዮሃንስ ሓፂር ናቱ ቅድስና ሕጂ ጀሚርና ስለ ዘይንውዶ ኣብ ግዚኡ ጥቅምቲ ኸነልዕለይና ማለት እዩ ሕጂ ኣባ ዮሃንስ ሓፂር ድማ ሕራ ኢሉ ንኣገልግሎት ኩሉ ግዜ ብሩኽ ኣቦ ስለ ዝነበረ ተላኢኹ ማለት እዩ ናብ ከተማ መፂኡ ድማ ኣብ ኣፍ ደገ ቤታ ደው ኢሉ ልክዕ እንታይ እንዳበለ ዝብለና ስንክሳር ግን መዝሙር ዳዊት እናዘመረ መዝሙር ኣይናይ መዝሙር 23 እግዚኣብሔር ጓሳየ እዩ ዝጎድለኒ የብለይ ናብ ልሙዕ ሻማ ይመርሓኒ ናብ ግብ ዝበለ ፀልማት ከማን እንተኸድኩ እንታይ ይከውኒ ይብል ሞት ኣይፈርሕኒ ምክንያቱ ንስኻ እንታይ ትገብረኒ ኢኻ ይብል ትሕልወኒ ኢኻ እናበለ እናዘመረ ናብ ቤታ ኣትዩ ነታ ኣገልጋሊት ኣፀዊዑ ድማ ክረኽባ ከም ዘሊ ነጊርዋ እቶ በልዮ ኢላታ ድዝሙ መሲልዋ ማለት እዩ ድሓር ምስ ረኣያ ግን ኣባ ዮሃንስ ሓፂር ኣይ እንዳለ ተኽገብር ጀሚሩ ከልቅስ ጀሚሩ ማለት እዩ ቅድሚያ ድሓር ብድሕሪ ተሓቶ ኣባ እንታይ ደኣ ኮንካ ስለምንታይ ተልቅስ ኢላቶ ኣሽሓት ኣጋንንቲ ኣብ ልዕለኺ በቃ ክፃወቱ ደስ ኢልዎም ክሕጎሱ ይርኢ ስለ ዘለኹ ብጣዕሚ ሓዚነልኪ ኢልዋ ማለት እዩ ብድሕሪ እዚ ግን ናብ ልባ ተመልሰት እግዚኣብሔር ሕጅስ እንተተመለስኩ እንተተጣዓስኩ እንተ ዳ ተናሳሕኩስ ይቕበለኒ ዶ ድማ በሎቶ ይብል ድሓር ኣባ ዮሃንስ ሓፂር ድማ እቲ ርህራሄ ናይ እግዚኣብሔር ምሕረት ናይ እግዚኣብሔር ብዙሕ ነገራት እናመሃረን እናገሰፀን ድማ ከምዚ ምሕራ ኣረዳኣ ይብል ድሓረይ ድማ ተላዓለት ይብል ሕጂ እንታይ ክገብር ኢላቶ ሰዓብኒ ኢልዋ ሰዓብኒ ምስ በላ ድማ ሃብተይ ንብረተይ ኮተተይ ከይበለት እታ ዝደበስታ ልብሲ ለቢሳ ጫማ እንኳን ከይገበረ ዶ ድሕሪ እንታይ ገበረት ይብል ሰዓበት ይብል ማለት እዩ ድሓር ዳርጋ ናይ መዓልቲ መንገዲ ምስ ከዱ ግን ምስ መስየ ክዕርፉ ምስ በሉ ንሱ ኣብዚያ ስዕርፊ ኢልዋ ካብ ኣርሕቕ ኢሉ ድማ ንጸሎት ደው በለ ይብል ፍርቂ ለይቲ ምስ ኮነ ግን መላእኽቲ ናይ ብርሃን ዓምዲ ዘርጊሖም ሓንቲ ነፍሲ ሒዞማ ንሰማያት ክዓርጉ እንከሎ ረኣየ ይብል ድሓር መን ደኣ ኾን ይኸውን ኢሉ እናሓሰበ ናብኣ እንተመፀ ግን እንተረኣያ እንታይ ኮይና ፀኒሐ ዓሪፋ ፀኒሓቶ ማለት እዩ እሱ ሕጂ ናበይ ዝወስዳ ዘሎ ክትናሳሕ ናብ ገዳም እዩ ዝወስዳ ዘሎ ግን ጌን ኣብቲ ገዳም ከይበፅሐት ከላ እንታይ ኮይና ዓሪፋ ስለዚ ብጣዕሚ ሓዚኑ ኣባ ዮሃንስ ሓፂር ኣብ ምድሪ ተንበርኪኹ ድማ ንእግዚኣብሔር ክሓትት ጀመረ ጎይታ እዚ ነገር እዚ ምስጢሩ ግለፀለይ ስለምንታይ ክትንሳሕ ኢላ ተበጊሳ ከመን ከይተናስሐት ከላ ከምዚ ትገብር እናበለ ኣበርቲዑ ለመነ ይብል ማለት እዩ ድሓረ ግን ድምፂ ካብ ሰማይ ሰምዐ ይብል ኣትናስያሲ ጌና ሕራ ኢላ ንዓኻ ካብ ኣፍ ደገ ገዛኣ ምስ ወፀት እንታይ ገይረላ ኢልዎ ሓጢኣታ ይቕረ ኢለላ ደምሲሰላ ኢልዎ ማለት ሕጂ ዘርእየና እንታይ እንተልና ምሕረቱ ናይ እግዚኣብሔር ኣሓና ጥራሕ ንበገስ እምበር ንሱ እንታይ ዝገብር እዩ ገዳም ክሳብ ትመፅእ ከመን ኣይፅበየካን ድሕር ብልብኻ እኮ ክትናሳሕ እንተ ደኣ ተላዒልካ ስጋብካህን ትበፅሕ ከማን እግዚኣብሔር ኮ ይፅበይኒ ኢኮ ቀደም እንታይ ገብረልካይ ሓጢኣትካ ድምሰልካይ ንስኻ ጥራሕ ካብ ልብኻ እንታይ ግበር ተጣዒስካ ተመለስ ዳ እምበር እግዚኣብሔር ደምሳሲ ሓጢኣት እዩ ደምሳሲ ኣበሳ እዩ እግዚኣብሔር ኣምላክና ማለት እዩ ስለዚ ገና ካብ ኣፍ ደገ ገዛ ክትወፅእ ከላ ተቐቢለላ ደስ ይበልካ ኢልዎ ማለት እዩ ድሕሪ ዛ ኣባ ዮሃንስ ድማ ናብ ገዳሙ ተመሊሱ ነቶም ኣቦታት ድማ ዝኾነ ኩሉ ነገሮም ይብል ንሶም ድማ መፂኦም ብክብሪ ገኒዞም ድማ ከምቲ ዝግባእ ገይሮም ቀበርዋ ይብለና ማለት እዩ በረኸታን ረድኤታን ናይ ቅድስቲ ኣትናስያ ኣይፈለየና እግዚኣብሔር ኣምላክ መሓሪ ኣምላክ ሰባት ክጠፉ ዝደሊ ኣምላኽ ኣይኮነን እንታይ ዳ ሰባት እቶም ሓጢኣት ዝገበሩ ተመሊሶም እንታይ ክገብሩ እዩ ዝደሊ ስለዚ እዛ ቅድስቲ ኣትናስያ ብንእስነታ ጀሚራ ትገብሮ ዝነበረት ፅድቂ ኣብ መወዳእታ ዋላ ጠፊኣ እንተነበረት እንታይ ከም ትኸውን ኮይና ግን ከም ትምለስ ኮይና ማለት እዩ እዚ ንርእዮ ጥራሕ እቲ ሒዝናዮ ዘለና ነፅናዓዮ ጥራሕ እምበረይ ዋላ እውን ሕጂ ናብኡ ተዘይተመለስና ሓደ እዋን እግዚኣብሔር ታገብረናይ ተመልሰናይ ወይ ድማ ፃዊዒት መንፈስ ቅዱስ ክመፀና እዩ ማለት እዩ እግዚኣብሔር ኣምላክ ይኽበር ይመስገን
ቅድስ ኢዮጵራክስያ ድማ ካብዚ ፍልይ ዝበለ ገና ብንእስነታ ኸላ ጓል 7 ዓመት ከላ ዝመንኮሰት ቅድስቲ ኣድያ ማለት እዚኣ ድማ ብድንግልና ብቅድስና ብፍጹም ኣገልግሎት ንእግዚአብሔር እናገልገለት ትነብር ዝነበረት ኣድያ በዝሎም ዕለት ዝዓረፈትልያ በረኸተን ናይዘን ቅዱሳት ኣንስቲ ይኽፈለና ካልኦት ቅዱሳት ኣቦታት እውን ኣለው በረኸት ናይ ኩሎም ይዓድለና ምናልባት ሓንቲ ጥቕሲ ካብ ሃዋርያ መልእኽቲ ናብ ጢሞቴዎስ ኣንቢበ ንሎሚ ይኣኽለና ኣብ ቀዳማይ መልእኽቱ ሲ ነቶም ሓጢያት ካብ ሓጢያት ዝተመለሱ እንታይ ከም ዝገብረሎም እግዚአብሔር ሃዋርያ ቅዱስ ጳውሎስ ንቅዱስ ጢሞቴዎስ ክነግሮ ከሎ ከምዚ ይብል ምዕራፍ 1 ቀዳማይ መልእኽቲ ጢሞቴዎስ ምዕራፍ 1 ፍቅዲ 12 ጀሚሩ ነቲ ከገልግሎ ሓይሊ ዝሃበኒ ከምኡውን ቀፂሩኻ ናብዚ ኣገልግሎት ዝመደበኒ ክርስቶስ ኢየሱስ ጎይታና ኣመስግኖ ኣለኹ ሽሑ እኳ ይብል ቀደም ስም ጎይታ ዝፀርፍን ዘሳድድን ዝገፍዕን እንተነበርኩ ሕጂ ርዳአና ኣሎ ምሽ ሽሑ እኳ ቀደም እንታይ እንተነበርኩ ስም ጎይታ ዝፀርፍን ዘሳድድን ዝገፍዕን እንተነበርኩ ብዘይ ፍልጠት ብዘይ እምነትን ስለ ዝገበርክዎ ምሕረት ረኸብኩ ኣብ ርእስቲ ብክርስቶስ ኢየሱስ ዝረኸብናዮ እምነትን ፍቕርን ፀጋ ጎይታና ኣባይ ብዘይ ልክዕ ዓዘዘ ክርስቶስ ኢየሱስ ንሓጥኣን ከድሕን መፀ ዝብል ቃል እሙን እዩ ብሙሉኡ ክንቅበሎ ዝግባአና ቃል እዩ ካብ ኩሎም ሓጥኣን ዝገደደኻ ኣነ እየ በዚ ምክንያት እዚ ድማ ኣነ ምሕረት ዝረኸብኩ ማለት ክርስቶስ ኢየሱስ ነቲ ወሰን ዘይብሉ ትዕግስቱ ቅድም ኣባይ ብምግላጽ ናይቶም ናብ ዘለዓለም ህይወት ክበጽሑ ኢሎም ብኡ ዝኣምኑ ኣርኣያ ገበረኒ ሕጂ ኻነት ናይ ዘለዓለም ንጉስ ዘይመውት ዘይርአ ሓደ ዝኾነ ኣምላኽ ንዘለዓለም ዓለም ክብርን ስብሃትን ይኹኖ ኣሜን ይብል ማለት እዩ እዚ ሽሑኮ በደል ሓጢያት ጌርና እንተነበርና ናብኡ እንተዳ ተመሊስና ዘያፍታይ ዝገብር እዩ በቃ ይቕረ ዝብል ጥራሕ ዘይኮነ ፀጋ ኸማን መሊሱ እንታይ ዝገብር እዩ ዘብዝሕ እዩ ማለት እዩ ከም ናይ ሃዋርያ ቅዱስ ጳውሎስ ኣገላልፃ ስለዚ ካብ ንእስነትና ዝሓዝናዮ ነገራት ንሕና ክንከይድ ይግባአና ካብዚ ሓሊፉ እውን ሸተት እንተኢልና ድማ ናብኡ እንታይ ክንገብር ኣለና ክንምለስ ዳ ይግባአና እምበር ካብቲ ሒዝናዮ ዝነበርና መንገዲ ክንወፅእ ኣይግባእን ማለት እዩ ዝመሃረ ዝመዓር እግዚአብሔር ኣምላክና ኣምላኽ ኣቦታትና ክብርን ምስጋና ንዑ ይኹኖ ናይ ወላዲት ኣምላክ ድማ በረከት ረድኤታ ይፈለየና ጾምናኻ ከምቲ ብሰላም ዘጀመረና ብሰላም ክፈጽመና ቅዱስ ፍቃዱ ይኹን ምናልባት ሓንቲ መዝሙር ዶ ክንዝምር እሺ ንንእስነተይ ትብል መዝሙር ብስም ስላሴ ኣሚንናን ሓቢርናን ንዘምር ንንእስነተይ ናብ ቤትካ ዘእትኻ ካብ ሓላፊ ነገር ባርያኻ ዝኸወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘእትኻ ካብ ሓላፊ ነገር ባርያኻ ዝኸወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘእትኻ ካብ ሓላፊ ነገር ባርያኻ ዝኸወልካ ኣምላክ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘእትኻ ካብ ሓላፊ ነገር ባርያኻ ዝኸወልካ ኣምላክ እስራኤል ምስጋና ውዳሴ ይኹን ንዓኻ ንዓኻ ሒዘ ምስ ዓያል ገጢመ ስምካ እናፀዋዕኩ ንጎልያድ ኣውዲቐ ከም ልበይ ኢልካኒ መንፈስካ ሰኒቐ ብበገናይ ንስምካ ዘሚረ ዓሊቐ ንንእስነተይ ናብ ቤትካ ዘእትኻ ካብ ሓላፊ ነገር ባርያኻ ዝኸወልካ
አምላክ እስራኤል ከመስገነካ ምስጋና ወዳሴ ይኹናኻ ገና ንዓለም ከይተላለኽዎ አምላክ መን ምዃኑ እንከይፈለጥክዎ ብደመና ሰማይ ቃል አምላክ መፀኒ አርቆተ እምከርሰ እምከ በለቲ ንንእስነተ ናብ ቤትካ ሰደኻ ካብ ሓላፊ ነገር ባርያኻ ዝኸወልካ አምላክ እስራኤል ከመስግነካ ምስጋና ወዳሴ ይኹን ናኻ ዕሸለሳለይ ፊደልከይ ቆፀረ ልበይ ብንእሱ ኣባኻ ገበረ ኣብ መቅደስ ክብርኻ ዘላለም ደው ትብል ሳሙኤል ዮ ነይሩ ፃውዒትካ ክስግድ ንንእስነተ ናብ ቤትካ ሰደኻ ካብ ሓላፊ ነገር ባርያኻ ዝኸወልካ አምላክ እስራኤል ከመስግነካ ምስጋና ወዳሴ ይኹን ናኻ ንንእስነተ ናብ ቤትካ ሰደኻ ካብ ሓላፊ ነገር ባርያኻ ዝኸወልካ አምላክ እስራኤል ከመስግነካ ምስጋና ወዳሴ ይኹን ናኻ። ስለ መዝሙሩ እግዚአብሔር አምላክና ዝኸበረን ዝተመስገነን ይኹን። እሺ በረኸት ናይ ኩሎም ቅዱሳን እግዚአብሔር አምላክ ይዓድለና። እሺ ዕርፍ በሉ።